ሰውራ ኤርትራ ሲ ባዕሉ ንርእሱ ሓደ ካብቶም ተኣምራታት ናይ መበል 20 ክፍለ ዘበን እዩ። ዓወት ናይ ናጽነት ብቐሊሉ ዝመጸ ኣይኮነን። ምስጢር ዓወትና ዝበሃል ፖለቲካዊ ኣረኣእያ ናይ ህዝባዊ ግንባር ማለት እዩ። ህዝቢ ሲ ጠበንጃ ዘይዓጠቐ ወተሃደር እዩ። ስንቁ ንህዝቡ መጾ፣ ውጉእ ብህዝቢ ይኸይድ፣ ስዉእ እውን ኣብቲ ደሓን ዝኾነ ቦታታት ብህዝቢ ሓመድ ኣዳም ይለብስ። ተራ ናይ ህዝቢ እሞ ክትገልጾ ከማን ከቢድ እዩ እንዴ። ቃላት ይሓጽረካ እዩ። ንደቁ ናብቲ ሰውራ ከም ዝሰለፉ ጥራሕ ዘይኮነ፣ ንገዛእ ርእሱ ባዕሉ ዓጢቑ ምስቲ ተጋዳላይ እኮ እዩ ተሰሊፉ መስዋእትነት ከፊሉ። ሰብ ኣይነብርን እዩ፣ ኣብ ግዜኡ ጥራይ እዩ ዝገብር። ነዚ ኸኣ ንስኻ ነቶም ደድሕሪ ዝመጹ፣ እቶም ተቐበሉኻ ንዓኻ ከምኡ ኣብጺሖምኻ፣ ንስኻ ኸኣ ነቲኦም ከምኡ እንዳብጻሕ። ሕጂ ህዝባዊ ግንባር ኣብዚ ተሃኒጹ። እዚ ኸኣ እቲ ቀንዲ ካብኡ ተዝኸኣለ ማለት እዩ። እቲ ካብ ደቡባዊ ምብራቕ ካብ ኣስመራ ዝተመስረተ ሓድሽ ግንባር፣ ንዓዲ ረሶ ክሳብ ጊንዳዕ ሰንጢቑ፣ ንምራራ ሰሜን ካብ ኣስመራ ዝዝርጋሕ ሓድሽ ግንባር ከፊቱ። ኣብዚ ግንባር እዚ፣ ሸውዓተ ክፍላተ ሰራዊትን ካልኦት ተደረብቲ ኣሃዱታትን ኣሰሊፉ፣ ን20 መዓልታት ተደጋጋሚ መጥቃዕቲ ፈንዩ። እቲ ውግእ ብርእሰ ቅትለታዊ ፈተነታት ክስመ ዝኽእል ናይ መበል 17፣ 18፣ 19 ክፍላተ ሰራዊት ዝተሳተፍዎ እዩ። ሓደ ንዝኾነ ይኹን ወገን ዘየጠራጥር ዕላማ ናይዞም ደብዳባት እዚኣቶም ብቐጥታ ምስቶም ኣብ ከባቢ ጊንዳዕ ክካየዱ ዝጸንሑ ወተሃደራዊ መደባት ወይ መጥቃዕትታት ናይቲ ስርዓት ዝተኣሳሰሩ እዮም። ባጽዕ ኣብ ትሕቲ ምቁጽጻር ህዝባዊ ግንባር ካብ ትኣቱ ጀሚራ፣ እቲ ስርዓት ባጽዕ ደጊሙ ኣብ ትሕቲ ምቁጽጻሩ ንምእታው ዘሎ ዓቕሚ ሰቡ፣ ዘሎ ወተሃደራዊ ካልእ ናይ ንዋትን ናይ ኣጽዋርን ዓቕሙ፣ ካብኡ ሰጊሩ እውን ህዝቢ ኢትዮጵያ ብምሉኡ ኣጎሳጒሱ፣ ህዝባዊ ግንባር ንምስዓርን ንድሕሪት ንምምላስ፣ ነቲ ወደብ ዳግም ንምቁጽጻር ክሰርሕ ጸኒሑ። እዚ ስራሕ እዚ ንምክያድ ብናይ ኣጋር ሰራዊት፣ ብናይ መካናይዝድ ኣሃዱታቱ ጥራይ ዘይኮነ፣ ናይ ኣየር ጸብለልትነቱ ተጠቒሙ ባርባራዊ ዝኾነ ደብዳባት ከካይድ ጸኒሑ። ካብ ተፈላለየ ከባቢታት ዝነበረ ኣሃዱታት ካብ ከረን 16 ሰንጠቕ ድዩ፣ 18 ክፍለ ጦር ድዩ፣ ካብ ዝባውንቲ ናይ ሓማሴን ከኣኒ በዓል 301 ድዮም 303 ድዩ፣ ካብ ኢትዮጵያ ከይተረፈ እዞም ብስፓርታኪያድ ዝፍለጡ ክልተ ብሪጌዳት፣ 15፣ 17 ክፍለ ጦራት ከኣ ተወሳኺ ቀልጢፉ ደሪቡ። እዚ እንታይ ክገብር እዩ? ነዛ መስኮት ናይ ጋሓያትን ናይ ሓመልማልን ንዓኣ ከፊቱ ተኺሉ በታ ጸላም ጽርግያ ገሩ ንጋሕቴላይ ክወርድ። እዛ ዕድል እዚኣ ኣይረኸባን። ምጽዋዕ ንምምላስ ሰፊሕን ብኹሉ ኣንፈት ዝተፈላለየ ወተሃደራዊ መጥቃዕቲ ኣካይዱ። ብዓቢኡ ብጸሊም ጽርግያ ጊንዳዕ ሰንጢቑ ክሓልፍ ዘለዎ ዓቕሚ ኣሰሊፉ። እቲ ንድሕሪ 10 ለካቲት ጋሕያትን ሓመልማልን ንምቁጽጻር ዝተኻየደ ፈተነታት ኣዝዩ ሓያል ነይሩ። ወተሃደራዊ ስርዓት ደርግ ብቕልጡፍ ረዳትን ተደራራቢ ዓቕሚ ኣብ ኣዝዩ ገዛኢ ቦታን እዩ ኮፍ ኢሉ። ግንባር ጊንዳዕ ሓደ ካብቲ ከቢድ ዝገብሮ ወይ ከዓ ብርቱዕ ዝገብሮ ከዓ ንሱ እዩ ነይሩ። ኣብ ሳሕል ክዋጋእ ከሎ ጸላኢ ንመጥቃዕቲ ደጀናት ናትና ምፍራስ ገለ እዩ። ኣብ ጊንዳዕ ክዋጋእ ከሎ ጸላኢ ግን ምእንቲ ናቱ ህላወ እዩ፣ ናይ መወዳእታ ህላወ ናቱ እዩ። እዚ ናይ ህላወ ገድሊ ናይ ጸላኢ ኣብ ግንባር ጊንዳዕ እዩ ተጀሚሩ። ንህላወ ትገብሮ ምክልኻል ሓቂ እዩ፣ ትከላኸል ትኽእል ኢኻ። ኣብ ዝኾነ እዋን ኣብ ሳሕል ከሎ እውን ይከላኸል ነይሩ ካብ ናትና መጥቃዕቲ። እዚ ግን ፍሉይ ዓይነት እዩ። ንናትካ መጻኢ፣ ንናትካ ህይወት ትገብሮ ውግእ እዩ ግንባር ጊንዳዕ። ነታ ብራኸ ተቆጻጺራታ ቦጦሎኒ። እታ ብራኸ ክትቆጻጸራ እንታይ እሞ ግዜ ይወስድን እዩ። ማእለያ ዘይብሉ ሰራዊትን ኣጽዋርን ኣብኡ ጸኒሑ ረማዕ ብላ ትለቀቕ። እንደገና ኸዓ ናትና ኸዓ ከምኡ ምርብራብ ኮይኑ ማለት። ዝበጻሕናያ ቦታ ከይንኸስራ ካብኣ ምቕጻል ተዘይኮይኑ ድሕሪት የለን። ጋሓየት ኩልኹም ትፈልጥዋ ትኾኑ፣ እንድሕር ካብ ጋሓየት ወሪድና ኣበይ ኢና ንሕዝ? ድግድግታ ድና ክንከይድ ኣበይ? ድግድግታ እውን ጸላኢ ከምዚ ኢሉ ብትሕቲኡ ክርእየና። ስለዚ ሓደጋ እዩ ንዓና። ስለዚ ካብኡ ንቕድሚት ተዘይኮይኑ ካብኡ ንድሕሪት ኣይተመርጸን፣ ክንገብሮ እውን ኣይንኽእልን። ዝሓሸ ቦታ ንምግባር ከኣኒ ክሳብ እምባትካላ በዓል ቢዘን እንድሕሪና ገርና ክንሕዞ ኢልና መጥቃዕቲ ዕለት 22 ወርሒ 2 ኣሃዱታት ወሲኽና መጥቃዕቲ ፈቲና ነርና ኢና። ባህሪ እውን ነይሩ እዩ ምሳና ዝዋግኣና። ሳዕርታት ነይሩ፣ ማዕረ ቁመትካ ዝተሰርዐ፣ ኣቑጽልቲ ነይሩ፣ ኣግራብ ነይሩ፣ እዚ ናይ ፋጎት ዝትኮስ ቀጢን ስልኪ ነይሩ፣ ምሕላፍን ምስራሕን ዝኸልኣና። ውሽጢ ኣቲኻ ብለይቲ ክትሰርሕ ከለኻ ኣዝዩ ኣጸጋሚ እዩ። ብላዕሊ ሓዊ፣ ብታሕቲ ሓዊ፣ ብድሕሪኡ ረሻሽ ናይ ጸላኢ እቶ ዝብል፣ ግባ ዝብል ማለት እዩ። ብዝኾነ ኣብ ሓዊ ዝጥበሰሉ፣ ሙሉእ ክፍለ ሰራዊት ተጠጢቑስ ዝበሰለሉ ውግእ እዩ ነይሩ። እቲ ናይ ውግእ ቦታን ኣቃውማን ንወተሃደራዊ ስርዓት ደርግ እውን ጸብለልታ ዝሃቦ ጋሕያትን ሓመልማልን ናይ ገዛእ ርእሱ ናይ ተፈጥሮ ኩነታትን መልክዕን ነበሮ። እቲ ከባቢ ጻዕቂ ኣግራብ ግመ እውን ስለ ዝሸፈኖ፣ ብዘይካዚ እተን ናብቲ ቦታ ዝበጽሓ ኣሃዱታት ምስቲ ቦታ ሌላ ኣይነበረንን። 0 ሰዓት ትኣክል ቦጦሎኒ ኣተወት እንታ ትመጸና ተባህለ። ልክዕ ተኹሲ ክንጅምርን እታ ቦጦሎኒ ክትኣቱን ሓንቲ ኮይና። እታ 0 ሰዓት ኣኺላ ብዝኾነ ይኹን ክንጅምር ኣለና፣ ኣኺላ እያ እታ 0 ሰዓት። ሽዓ መጺኣ ኣብኣ ክልኣተው ተባሂላ። ታንክታት ከምኡ ዓይነት ዕድል ክህልዎ ኣይክእልን። ገለ ገለ ሓይልታት ናብ 10፣ ናብ 5፣ ናብ 20 ዝወርዳሉ እኮ ነይረን። ግን ልክዕ ከምቲ መበገሲ ዓቕመን ሒዘን ዝተኳስኦ ዝነበራ እቶም ዝተረፉ መኪቶሞ ይጸንሑ። ስጋዕ እቲ ውግኣቶም ዝመጽእን ካልእን ካልእን ማለት እዩ። እቲ ዝሓየለ ውግእ ኣብ ግንባር ግንዳዕ እዩ ተኻይዱ። እቲ ኲናት ማዕረ ክንደይ ከቢድ ምዃኑን ስትራቴጂካዊ ቦታ ምዃኑን ኣብ ግምት ኣእቲኻ ንዕኡ ክመልስ ዘይተኣደነ ከበድቲ ውግኣት ይካየዱ። ውግእ ሮራ፣ እቲ 11 ሓምለ 1990 ብህዝባዊ ግንባር ዝተወስደ ስጉምቲ እዩ። ብሓፈሻ እቲ ግንባር ድሕሪ ምድምሳስ እዚ ናደው እንድዩ ግንባር ከረን መጺኡ። ኣብቲ ግዜ እቲ፣ እቲ ግንባር ኣዝዩ ገፊሕ፣ ሰፊሕ፣ ብዙሕ ሰራዊት ዝነበሮ፣ ኣጽዋራትና እውን እቲ ዝበዝሕ ኣብቲ ቦታ እዩ ነይሩ። ንሕና እውን ጸረ መጥቃዕቲ ክልተ ግዜ ኣካይድና ነይርና። ንኸረን ንምሓዝ ዝገበርናዮ ፈተነታት ከምቲ ዝድለ ኣይተዓወተን። ግን ኣብ ልዕሊ ጸላኢ ከቢድ ስምብራት ዘለዎ ስራሕ እዩ ተሰሪሑ። ጸላኢ እውን ብተደጋጋሚ ነዚ ግንባር እዚ ንምፍራስ ቀጻሊ ፈተነታት ትገብር ነይሩ። 2 ዓመት ሙሉእ ሲ ዕርፍቲ ነይርዎ ክትብል ኣይትኽእልን ኢኻ። እቲ ተዛማዲ ናቱ ዝብልዎ ድፋዕ ምስራሕ፣ ገለ ምግባር ተደይ ኮይኑስ ኣዕሪፉ እዩ ትብሎን ኢኻ እቲ ሰራዊት። ኣብቲ ግንባር ሒዝናዮ ዝነበርና ኣጽዋር ኣዝዩ ውሑድ እዩ። እሱ ጥራሕ ዘይኮነ ኸዓ እቲ ግንባር ዝነበሮ ተዋጋኢ ዓቕሚ ሰብ እውን ብኡ መጠን ኣዝዩ ድሩት። ኣብቲ ቦታ እቲ ኣብቲ እዋን እቲ ዝነበረ ዓቕሚ እንድሕር ክንሪኦ ኮይንና፣ ክፍለ ሰራዊት 90 እንድዩ ኣብቲ ቦታ ነይሩ። ሰለስተን ኣሃዱታት ናይ እንዳ 90፣ 38፣ 39፣ 40 ዝበሃላ። ኣብታ ግንባር በይና ተሪፋ ዝነበረት ግን 38 ጥራሕ። ኣብቲ መጀመርታ እተን ክልተ ኣሃዱታት ነይረን፣ ደሓር ግን ንሳተን እውን ገሊአን ናብ ግንባር ጊንዳዕ፣ ገለ ክፋል ናይቲ ኣሃዱ ናይ እንዳ 40 እውን ንዓሰብ እዩ ከይዱ። ሕጂ ምስ ከምዚ ዳርጋ እቲ ኣተሓሕዛ ካብ ሓልሓል ጀሚርካ መለብሶ ስጋብ እዚ በዓል ኣጀነዳ ናይ በዓል መንሳዕ ማለት እዩ። ኣዝዩ ገፊሕ ሰፊሕ ብውሑድ ኣሃዱታት እዩ ተታሒዙ ነይሩ። ኣብ ባሕሪ ዝፈኾሰ እዩ ኢሉ ስለ ዝገመተ ብኡ ፈንጺጉ ኣገደስቲ ብራኼታት መበገስቲ ክኾንዎ ዝኽእሉ ከም በዓል ዒላ ዔሮ፣ ዓፍ ግርግር፣ ዕለቲት፣ ሃውጽ ዝኣምሰሉ ነዚኣቶም ከም መበገሲ ብምሓዝ ካብኡ ንጎልጎል ንዘለዎ ናይ ምቕጻል ዕላማ ንምምላእ ወይ ብውሕዱ ነቲ ኣብ ጎልጎል ዝነበረ ታንክታትናን መዳፍዓትናን ካብ ውጽኢታዊ ርሕቀት ንምርሓቕ ዝዓለመ እዩ ክበሃል ይከኣል። ዕላማ ናይቲ መጥቃዕቲ ኣብ መስመር ኣስመራ ምጽዋዕ ይካየድ ንዝነበረ ውግእ ወተሃደራዊ ስርዓት ኢትዮጵያ ተደራቢ ኣሃዱ ከይውስኽን ኣብቲ ከባቢ ጸቕጢ ንምፍጣርን እዩ ዝነበረ። ብዘይካዚ ንመጻኢ መንጠሪ ባይታ ዝኸውን ሓደ ግንባር ምምስራት ስለ ዝነበረ ግንባር ከረን ተፈጢሩ። ከም ቦታ መበገሲ ቦታ ናይ ጸላኢ ኣዝዩ ገዛኢ ቦታ እዩ ነይሩ። በዓል ምራራ፣ ፍልፍል፣ ብሪ ከንቲባ ዝተባህለ ቦታ ብዛዕባ ኣጽዋር ዝመጸ እውን ቀጻሊ ጽዑቕ እዩ ነይሩ። እቲ ዝርከብ እውን ካብ ጸላኢ ቡምባታት ብመጠን ናቱ ይሃልኽ ነይሩ። ሃልኪ ስለ ዘሎ ኸዓ ግብሪ መልሲ ክትህብ ስለ ዘለካ ኸዓ ናይ ግድን እዩ ትሕዝቶኻ ኸዓ ኣብ ምቁጣብ ክትኣቱ። ንሕና ማዕረ ጸላኢ ክንዳረግ ኣይንኽእልን ኢና። ክፍላተ ሰራዊት 96ን 52ን እተን ናብቲ ውግእ ዝኣተዋ ኣሃዱታት ህዝባዊ ግንባር እየን። እዞን ኣሃዱታት እዚአን ኣብ ሓጺር እዋን ብዘይ እኹል ናይ መጽናዕቲ ግዜ ምስቲ ዝጥቃዕ ሓይሊ ዝመጣጠን ዓቕሚ ኣይነበረንን። ብዓቢኡ እቲ ብወተሃደራዊ ስርዓት ኢትዮጵያ ዝተታሕዘ ቦታታት ድልዱል ዕርዲ ዝነበሮ ብነተኩቲ ዝተሓጽረን ነበረ። እቲ ውግእ ናቱ ጽልዋ ፈጢሩ እዩ። ምርብራብ ግንባር ሰሜናዊ ባሕሪ እውን መቐጸልታ ውግእ ሮራ መንሳዕ ኮይኑ እዩ ስዒቡ። እዛ ስትራተጂ እዚኣ ሓደገኛ ንዓና ንወገን። ምኽንያቱ፣ ብርእሲ ዓዲ ቢልካ ግራት ኣውሪዕ ወሪድካ ብርእሲ እምባደርሆ ኣብዛ ዳልጌን ጌርካ ደብረ መዓር እንድሕሪ ሒዝካያ ካብኡ ንምትካል ኣቤት እንድሕሪ ወሪድካስ እቲ ግንባር ብድሕሪት ተሓኒቑ ኣሎ ማለት እዩ። ሕጂ ናትካ ኣማራጺ ጎልጎል ኔው ክትከይድ ባጽዕ ኣቲኻ ንጎልጎል ገምገም ባሕሪ ክትከይድ እንተዘይኮይኑ፣ እዚ እውን ኣዝዩ፣ ገለ ሚእታዊት ጥራይ ናይ ድሕነት ዘለዎ፣ ካልእ ካብ ንደንከል ገጽካ ክትከይድ ተዘይኮይኑ ካልእ ኣማራጺ የለን ወይ ድሕሪ መስመር። ሕጂ እታ ስትራተጂ ጸላኢ ዝሓሰባ ውጥን ኣዝያ፣ ሓደገኛ እያ። ኣብኡ ካብ ዕለት 17 ስጋብ ዕለት 25 ኣከባቢ ብፍኹስ ዝበለ መልክዕን ከቢድ ውግእን ዝነብረሉ፣ ብፍላይ እቲ ኣርባዕተ መዓልቲ 24 ሰዓት ዋላ መግቢ እውን ክትበልዕ ኣብ ዘይትኽእለሉ ደረጃ እዩ። ብናተይ ገምጋም ግመ እዩ። ግመ ዕፍን እንድሕር ኣቢልካ፣ ሓድጊ ሰማይ ትርእዮ የብልካ፣ ገለ የብልካ። ንምብራቕ ትሃጥም ዘለኻ ንምዕራብ ኣይትፈልጥን ኢኻ። ኣዝዩ እዚ ከም ኣጻብዕ ኣእዳውካ ትፈልጦ ቦታ እንተዘይኮይኑ፣ ፈጺምካ ከምኡ ዘደናግር ነገር የለን። እቲ ካብ 19 ለካቲት ክሳብ 27 ለካቲት 1990 ኣብ ግራት ኣውሊዕ ርእሲ እምባደርሆን ዝተኻየደ ውግእ ናይ ጸላኢ ጸረ መጥቃዕቲ መከላኸሊ መስመር ንምሕያል ዝተኻየደ ውግእ እዩ። ኣብቲ ኲናት ዝተሳተፋ ኣሃዱታት ህዝባዊ ግንባር፣ ክፍላተ ሰራዊት 52ን 96ን ኣብ ዘይተላለይዎ ቦታ ውግኣት ምግጣሞምን ኣብ ቀጻልን ከም ረዳትን ተንቀሳቐስን ቀዋምን ውግእ ብምእታዎምን ብኣብነት ዝጥቀስ ውግእ ክበሃል ኣይከኣልን። እቲ ከባቢ ንናይ መከላኸሊ መስመር ዝጠቕሙ መዋግእ ዕርድታትን መዕቆቢ ቦታታትን ኣይነበሮምን። በዚ ድማ ኣብ ቀጻሊ ደብዳብን ናይ ምስንጣቕ ጸረ መጥቃዕትን ክጽመዱ ተገዲዶም። እዚ ማለት እተን ኣሃዱታት ብዘይ እኹል ቦምባ ሞርታርን ኣብ ሰፊሕን ገዛእቲ ቦታታት ተቖጻጺሩ ምስ ዝነበረ ሰራዊት እየን ገጢመን። እዚ ድማ ንናይ ለይቲ ውግእን ዘየዕርፍ መጥቃዕትን ክጻወራ ይግደዳ ነይረን። እዚ ውግእ እዚ ምሉእ ብምሉእ ዘፍ ከይበለ ውግእ ሩባ ገዓብን ማራትን እግሪ እግሪ ስዒቡ። ውግእ ሩባ ገዓብን ማራትን ንሰለስተ መዓልቲ እዩ ቀጺሉ። ካብ 28 መጋቢት ክሳብ 31 መጋቢት 1990። እዚ ውግእ እዚ እውን መቐጸልታ ናይቲ ሚዛን ሓይሊ ወተሃደራዊ ስርዓት ኢትዮጵያ ንምግምማዕን ጸቕጢ ምክልኻል ንምፍጣርን እዩ ዝነበረ። ኣብ ግንባር ጊንዳዕ ኣብ ምክልኻል ክኣቱ ከሎ፣ ኣጸቢቑ ከም ዝኸብዶ እተፈልጠ እዩ። ግን እቲ ዝፈጠሮ ወተሃደራዊ ትካል ኣዝዩ ሓያል እዩ ነይሩ፣ ብኹሉ መዐቀኒታት ናቱ። ኣብ ዓይነቱ፣ ኣብ ኣወዳድብኡ፣ ኣብ እዙን ቁጽጽር ናቱ። ነዚ እንታይ ክትውስኸሉ ኢኻ ሕጂ? ዝኣክል ታንክታት ኣሎ፣ ዝኣክል ከኣ ኣጽዋር ኣሎ። ስለዚ ስትራተጂ ናይ ህዝባዊ ግንባር ተቐዳማይ እንታይ እዩ ነይሩ ኣብቲ እዋንቲ? ተቐዳመይቲ፣ መልክዕ ወይ ባህሪ ናይቲ ውግእ ምቕያር እዩ። ቀደም ጸላኢ ዝፈልጦ ውግእ ናይ ህዝባዊ ግንባር ብሓድሽ መንገዲ ምቕያር እዩ። እዚ ኣብቲ ምክልኻል እንታይ ኢና ንብሎ ነርና? ኣብቲ እዋንቲ ስልቲ ባርዕ ኢና ንብሎ ነርና። ዘጥቅዓሉ ከባቢ ስጋዕቲ መበገሲ መስመር እውን ጸረ መጥቃዕቲ ብምውሳድ፣ ዘድሊ ክሳራታት ብምብጻሕ፣ ንጸላኢ፣ ናብቲ ዝነበሮ መበገሲ ቦታ ከም ዝምለስ ክንገብሮ ክኢልና። ኣብዚ ከባቢ እዚ ከም ንኣሽቱ ኣብ መንጎ ዝነበረ ቦታ ተዘይኮይኑ፣ ጸላኢ ከምቲ መደቡ፣ ከምቲ ሓሳባቱ ፈንጺጉ ወይ ፈንጢሱ ንኽሓልፍ ኣይከኣለን። እቲ ከባቢ እቲ ቅድሚ እቲ እዋን ኣሃዱታት ህዝባዊ ግንባር ዘይዓረዳሉን ኣዝዩ ገፊሕን ጫካ ዝበዝሖ ካብ መበገሲ ጸላኢ ተገዛእን እዩ ነይሩ። እቲ ቅርጺ መሬት ሓጋዚ እውን ኣይነበረን ነቲ ንምክልኻል። ምኽንያቱ ሰሜናዊ ባሕሪ ከምቲ ኩላህና ንፈልጦስ ክትናፈስሉ እምበር ክትዋጋኣሉ ዝምችእ ቅርጺ መሬት የብሉን። ብዝኾነ እቲ ናህና መዳፍዕን እቲ ኣጋር ናህናን እናወሃሃድካ ጸላእኻ ብቐጻሊ ከቢድ ጽቕጢ እናገበረ ካብ ገማግም ወከዛግር ስጋብ ኳዜን ዝበጽሕ መዳፍዑ ታንክታቱ ዳርጋ ኣጋዲሙ ወይ ዋላ ኣብ ርእሲ ዓዲ ዝባን እውን ታንክታት ገይሩ በቲ መንበስበስታኻ እዩ እቲ ስታይ ዝሃርመካ። ከም ብዝሒ ሰራዊት ዋላ ተቖጻጺርዎ ዝነበረ ስትራተጂ፣ ዋላ እኳ ኣብቲ ናይ ኣጽዋር ዓቕሚ ናህና ናይ ጸላእን ኣብቲ ናይ ከቢድ ኣጽዋራት ፍልልይ ተነበሩ፣ ብኻልእ ሸነኽ ከም ዝጠቕሶ ዝጸናሕኩ ብልጫታት ጸላኢ ነይሩ። ውሑድ ዓቕሚ ሒዙ እዩ ተመሊሱ፣ ናይ ብሓቂ ኣብኡ ኮፍ ኢሉ። ድሕሪኡ ሰሜናዊ ባሕሪ ዘፍ ኢሉ። ጉዳይ ናይ ደቡብ ዝመጽእ መጥቃዕቲ፣ ብሸነኽ ካብ ኩበይ ንጸጋም ከኣ ንዓላ ገጽካ ምድፋእ መጽእ። ምኽንያቱ ኩሉ ግዜ እንታይ እዩ ነይሩ እቲ ጻዕሪ ሽዑ? ካብቲ ሒዝናዮ እንዳቐረብናሲ እቲ ስትራተጂያዊ ኣጽዋር 130 ብፍላይ ነስመራ ከጥቅዓሉ ዝኽእል ኩነታት ንምፍጣር ክንፍውፍግ ኣለና ንቕድሚት። ኩሉ እዚ እቲ ንምሓዝ ናይዚ ግንባር እዚ ንጸላኢ ኣብ ትሕቲ ከበባ ምእታው፣ ልዕሊ ኩሉ ናይ ዓድረሶ ግንባር ክንምስርት ኣብቲ መጀመርታ ዘገደደና ግን ከነስፋሕፍሕ ክሳይ ዝገበርና፣ ኣብ ከባቢ ዓድረሶ ኮይንና፣ ንከባቢ ናይ ኤርፖርት ከመይ ጌርና ክንቆጻጸሮ ንኽእል? ኣብቲ መጀመርታ ኣብ ግንባር ጊንዳዕ ብማይ ውዑይ 130 ተኺልና እኳ ንትኩስ ተነበርና፣ እቲ ርሕቀቱ ኣብ መንጎ ማይ ውዑይን ኤርፖርትን ዝነበረ ኣዝዩ ጋግ ስለ ዝነበሮ፣ ከም ቀዳማይ ተበግሶ፣ ካብ በዓል ኩበይ፣ ካብ በዓል ቦንስፒሮ ተመጢጡ ንዓድረሶ ክወርድ ኣለዎ። ኣብኡ ከኣ ብውሕዱ፣ 130 ተኺልና ንናይ ኤርፖርት ኩነታት ናይ ጸላኢ ክንቆጻጸር ኣለና ዝብል እቲ ኣተሓሳስባ ነይሩ። እዚ ሓደ ስራሕ ተኻይዱ፣ እቲ ስራሕ እውን ብጽፉፍ ተወዲኡ፣ 130 ተኺልና እውን ናይ ኤርፖርት ንድብድብ ነርና፣ ኣብ ከባቢ ናይ ዓዲ ረሶ ማለት እዩ፣ እንኩዒላ ዝበሃል ቦታ። ነቲ ወተሃደራዊ ስርዓት ኢትዮጵያ ካብ ማእከል ሃገሩ ዘምጽኦ ክልተ ክፍላተ ሰራዊትን ሓደ ብሪጌድን ናብቲ ግንባር ቅድሚ ምብጽሑ ኣብ ቢዘን ንምዕጋትን ብ22 ለካቲት 1990 ዝተኻየደ ውግእ ነይሩ። ኣብቲ መጥቃዕቲ ክፍለ ሰራዊት 70ን ክልተ በራጊድ ናይ ክፍለ ሰራዊት 96 ተሳቲፈን። ብሩባ ማያት ኮሞም፣ ካብታ ሩባ ማያት ኮሞም ንጸጋም ክሳብ እግሪ ቢዘን ዘሎ ከጥቅዑ፣ እንዳ 70 ክሳብ ላዕሊ ቢዘን ካብኡ ቀጺሉ። ካብ ሩባ ማያት ኮሞም ንየማን ከኣ ሓንቲ ብሪጌድ እንዳ 85 ኣብኡ ነይራ። እዚ እንድሕር ደፊኡ ሕጂ እቲ ግንባር የለን። እቲ ገሓያት ትብሎ ዋላ እዚ ቦነስ ቢሮ፣ 1002 ገለ ዝበሃል ናሳ ሓደ ዝነበሮ ሲ የለን ማለት እዩ። ብድሕሪኡ ኢኻ ትመጾ። ምውህሃድ ኣብ ላዕለዋይ ኣካል ከኣ ቀጻሊ ኮንታክት መዓልታዊ፣ ወላ ካብ ሰዓት ናብ ሰዓት እንተበልካ እውን ምግናን ኣይኮነን፣ ኮንታክት ይገብር ስለ ዝነበረ፣ ዝኾነ ሓበሬታ ብእዋኑን ኣብ ዝሓጸረ ግዜ ስለ ዝመጻካ፣ ነቲ ኩነታት ፈሊጥካ ከኣ ንስኻ ትወስዶ ስጉምቲ ቅልጡፍ፣ ነቲ ኩነታት ብሰንኪ ናትካ ክቕይር ዘይክእል ባይታ ክትፈጥር ትግደድ ማለት እዩ። ህዝባዊ ግንባር ካብ ቢዘን ንድሕሪት ኣንሳሒቡ ክዓርድ ወሲኑ። ብነጥቢ ብራኸ 1850 ታባ ኩበይ ብ11 መጋቢት 1990 ድሕሪ ሓያል ምርብራብ እያ ተታሒዛ። እዚ ዘይበሃል ውግእ፣ እዚ ዘይበሃል ውግእ። ንኩበይ መን ተቆጻጸረ? ኣብዚ ዝገሻሉ ዝኾነ ውግእ ተኻይዱ። ብታሰስን ካልእ ኣግራብን ኣፍሮ ዝነበረ እቲ ርእሲ ናይታ ኩበይ ትበሃል ቀላጥ። ከምዛ ገረብ ዘይነበረታ እያ ተሪፋ። ናትና ድብድብ፣ ናይ ጸላኢ ድብድብ። ንሕና ንደፍእ፣ እሱ ደፍእ። ኣብ መወዳእታ ግን ኣብ መልእኹ ዝጸንሐ። እቲ ግንባር ጊንዳዕ ተመስሪቱ፣ ክፍለ ሰራዊት 70፣ 52፣ 85፣ 16፣ 61 በብግዜኡ ነቲ ኣብቲ ግንባር ዝውሰድ ዝነበረ መጥቃዕቲ ብኹሉ ሸነኻቱ ተረባሪበን እየን። እዛ ጋሕየት ክንገድፋ የብልና። ዕንጨይቲ ተወዲኡ ኣግራብ ተሳኢኑ፣ ምእንቲ ኣግራብ እውን ከይንቆርጽ፣ መገዲ ባቡር ካብ ሱዳን ይመጹና። ካብ ኣትባራ መኻይን ተጻዒነን መገዲ ባቡር መጺኤን ኢና ድፋዕ ሰሪሕና ኣብኡ። ሕጂ ምስ ጸላኢ ናይ 50 ሜትሮ እዩ ገሊኡ እቲ ርሕቀቱ። ናይ 50 ሜትሮ። ወንበዴ ክራር ኣይትሃርምን ዲኻ? ጻወተና እባ ገለ ብሉኻ። ዘይንሕደም ይዕልሉ። ከምዚታት እዩ ነይሩ። ደብዳብ ሽኦል እዩ። እቲ ኣቀማምጣ ወይ ከዓ እቲ መከላኸሊ መስመር ናህናን እቲ መከላኸሊ መስመር ናይ ጸላእንሲ ናህና ታሕቲ፣ ናይ ጸላእኻ ላዕሊ። ኣብ ታሕቲ ኮይኑ እዩ ሕጂ ዝረባረብ ዘሎ እቲ ሰራዊት። ንስኻ መከላኸሊ መስመር ምስ ደኸመ መከላኸሊ መስመር ምስ ሰርዐ ጥራሕ ኮንካ ክትሪኦ ዘለካ። መከላኸሊ መስመር ኣብ ዘይነበረሉ። ዳሕራ ከዓ እፍሊ ደናጉላን ዓበይቲ እማንን ኣኻውሕን ዘለዎ ቦታ እዩ፣ ከም ቅርጺ መሬት ክትሪኦ እንድሕር ኮንካ። ሕጂ እቲ ሰራዊት ኣብኡ እዩ ቡምባ ኢድ ድዳራበ። ዳሕራይ ቡምባ ኢድ እምበር ናይ ጥይት የለን ኣብኡ። ቀረባ እዩ። እንድሕር ተፈንቲትካ ዝያዳ ክትጥቃዕ ኢኻ። ንምንያቱ ኣብቲ ኣብ በሪኽ ስለ ዘሎ፣ ሳኻ ዓሚቕ ስለ ዘላ። ስለዚ ንምንታይ እንታይ ክትገብር ኣለካ? ክትለግብ ኣለካ። ልክዕ ከም ዝጠበቕ ረሓቐለይ እናበልካ ድዝረብ ኣብቲ ጭርቃን ናይ ሰራዊትና ቀደም ኣብ ግዜ ሓርነታዊ ቃልሲ ከምኡ እዩ። ርሕግ ኢሉ እዩ ምስኡ ቀረባ። ስለዚ ኣብዚ እቲ ጽንዓት፣ እቲ ተወፋይነት፣ እቲ ቆራጽነት፣ እቲ እምነት ምትእምማን፣ እቲ ጸጋ ሞራል ናይቲ ሰራዊት ክትሪኦ ከለኻ መዕቀኒ ይነበሮ። ንዕኡ መሰውሓስና ግን ብኹሉ መኣዝናት ናይ ኤሪትራ መጥቃዕቲ ክንገብር ከም እንኽእል፣ ተበግሶታት ኣብ ኢድና ከም ዝጨበጥና፣ ጸላኢ ብኹሉ መኣዝኑን ኣንፈታቱን ዝያዳ እንዳተዳኸመ ስለ ዝኸደ፣ ነቲ ዝገበርናዮ ስራሕ ናይ ሓደ ዓመት ኣብ መወዳእታ ብግንባር ናይ ጊንዳዕ ከመይ ገይሩ ክሰፍሕ ይኽእል፣ ከመይ ጌርና ናይ ዓዲ ረሶ ግንባር ከነስፍሕ ንኽእል፣ ብግንባር ደቡብ እውን ንባዕሉ ብከባቢ ዓዲ ቀይሕ ጌርካ፣ ከመይ ጌርካ ኢኻ ዓዲ ቀይሕ ሰገነይቲ፣ ስጋብ ናይ ከባቢ ደቀምሓረ ክትበጽሓሉ ትኽእል ኩነታት ምግባር፣ እዚ ዝዓበየ ስራሕ ኣብቲ ዓመት እቲ ተኻይዱ፣ ዝዓበየ ምርብራብ ከኣ ጌርና ክንብል ንኽእል ኢና። ኩሉ እቲ መጓዓዝያ ክበሃል ከሎ ምውፋሩ፣ ጋራጁ፣ ነዳዲኡ ወዘተ ዘጠቓልል ሓደ ዞባ ማለት እዩ። ብኻልኣይ ምብራቕ ዝበሃል እዩ። እዚ ምብራቕ እዚ ኸኣ ኣፍዓበት መበገሲ ኮይኑ ናይ ባጽዕን ናይ ደንከልን ስጋዕ ሩባ ሓዳስ ጌርካ ንዓዲ ቀይሕን ዘማልእ ሓደ ናይ መጓዓዝያ ዞባ ቆይሙ። እቲ ኩነታት እውን ጸላኢ እውን እቲ ኩነታት ስለ ዝፈለጦ እቲ ስፍሓት ናይቲ ኣተሓሕዛና ገፊሕ እዩ ነይሩ። ክሳብ በዓል ጎደይቲ፣ እንዳ 70 በዓል ጎደይቲ ቢሉ ኣብ ማእከል ናይ ሓሙሳን፣ እዞም 16 ሸነኽ ጸጋም እንዳ 52 ኩሉ እቲ ሰራዊት ምስ መጸ፣ እቲ ኣመጋግባ ናይቲ ሰራዊት ናይ ግድን ሓደ ነገር ክፍጠር ኣለዎ። ክፍጠር ኣለዎ ስለ ዘለና ኸኣ፣ ካብ ባጽዕ ዝነበራ ፎርኖታት ነዚ ኩሉ ዝኣክል ብሩባ ሓዳስ ኣብ መወዳእታ ናይ ወርሒ 8 ኣቢሉ ፎርኖታት ዝኣኽላ ምስ መጻ፣ እዘን ፎርኖታት እዚኣተን ነቲ ኣብ ግንባር ዘሎ ሰራዊት ብምልኡ መግቢ ክሸፍናሉ ክኢለን ማለት እዩ። እዚአን ከኣ ደሴታት ዳህላክ እየን። ናኹራ ኣብዝነትልካ ሶቭየት እዚኣ ውሽጢ ማይ እዚኣ ጉቤት መስነፊ ትብልዋ፣ ኣብዚኦም ሶቭየታውያን ነይሮም። እቲ ዓቕሚ ጸላኢ እውን ኣጥቂዑ ናብዚኦም እዩ ዝኣቱ ነይሩ። በዚኣ ማዕጾ ኣላ፣ ደቃ ኮይና እምበር፣ በዚኣ ማዕጾ ትኣቱ ኣላ ማለት እዩ። ሕጂ ኣብዚ እቲ ኣየርፖርት ኣሎ። ጸላኢ ባጽዕ ምስ ተታሕዘት ኣብዚ እንዳራገፈ እዩ ንዓሰብን ከባቢኡን ዝወስድ ነይሩ ማለት እዩ፣ እቲ ኣየርፖርት። ሕጂ እዚኣ ካብዚ እንዳተበገሳ ምሸት ምሸት ንባጽዕና ኣብዚ ማይ እዚ ኢና ምስኣቶም ኩሉ ግዜ ግጭት ዝፍጠር ዝነበረ፣ ኲናት ዝፍጠር ዝነበረ ናይ ባሕሪ ማለት እዩ። ድሕሪ ምውዳእ ናይ ባጽዕ ልክዕ ነዚኣ ኣብ ዲሴ፣ እወ፣ ዲሴ፣ ኣርባዕተ ፈጣናት እናሓለዋ ነዚኣ ገዲፍና ኣላ ኺድና ማለት እዩ። ንሕና ወጺና ኢና ንባጽዕ መጺና ማለት እዩ። ሰውራ ኤርትራ ሲ ባዕሉ ንርእሱ ሓደ ካብቶም ተኣምራታት ናይ መበል 20 ክፍለ ዘበን እዩ። ዓወት ናይ ናጽነት ብቐሊሉ ዝመጸ ኣይኮነን። ምስጢር ዓወትና ዝበሃል ፖለቲካዊ ኣረኣእያ ብህዝባዊ ግንባር ማለት እዩ። ህዝቢ ሲ ጠበንጃ ዘይዓጠቐ ወተሃደር እዩ። ስንቁ ብህዝቢ መጾ፣ ውጉእ ብህዝቢ ይኸይድ፣ ስዉእ እውን ኣብቲ ደሓን ዝኾነ ቦታታት ብህዝቢ ሓመድ ኣዳም ይለብስ። ተራ ናይ ህዝቢ እሞ ክትገልጾ ከማን ከቢድ እዩ እንዴ። ኣብ ቃላት ይሓጽረካ እዩ። ብደቁ ናብቲ ሰውራ ከም ዝሰለፉ ጥራሕ ዘይኮነ፣ ንገዛእ ርእሱ ባዕሉ ዓጢቑ ምስቲ ተጋዳላይ እኮ እዩ ተሰሊፉ መስዋእትነት ከፊሉ። ሰብ ኣይነብርን እዩ። ኣብ ግዜኡ ጥራይ እዩ ዝገብር። ነዚ ኸኣ ንስኻ ነቶም ደድሕሪ ዝመጹ፣ እቶም ተቐበሉኻ ንዓኻ ከምኡ የብጽሖም፣ ንስኻ ኸኣ ነቲኦም ከምኡ እንዳብጻሕ። ሕጂ ህዝባዊ ግንባር ኣብዚ ሰብ ሃኒጹ። እዚ ኸኣ እቲ ቀንዲ ካብኡ ተዝኸኣለ ማለት እዩ። ነገን ሓሽም። ጫማትነና ንርኢ ውኢል ኣሸሊቶ ሽኻር ትሮታ ሓታ ሺራኽ ክሮ ንርኣባይ እኹሊቶ ነዳ።